ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ኣብ ምክትታል ትርከቡ ክቡራት ተኸታተልቲ ሚድያ በትሪ ሓቂ፣ ከመይ ተምስዩ? ክቡራት ሰማዕትና፣ ነዚ ዕለት ዝተዳለወ ዜና እንሆ። ፈለማ ቀንዲ ኣርእስታቱ። መንግስቲ ኢትዮጵያ ኣብ ከባቢ ቡሬ ዓሰብን ዶብ ትግራይን ኤርትራን ብድሮንን ጀትን ዝተሰነየ ዳህሳስን ስለያን ይገብር ከም ዘሎን ሰራዊቱ ድማ ናብቲ ዶብ የጸግዕ ከም ዘሎ ተገሊጹ። ኣብቲ ቦታ ሓያል ወጥሪ ሰፊኑ ይርከብ ከም ዘሎን ናይዚ ሙሉእ ሓበሬታ ክቐርብ እዩ። ብተመሳሳሊ ዜና፣ ዝጓሃሃር ዘሎ ዳርባ ቃላት ኢትዮጵያን ኤርትራን ናበይ ከምርሕ እዩ ብዝብል ስግኣት ህዝቢ ኣብ ሻቑሎት ከም ዝርከብ ተገሊጹ። ናብ ኩነታት ሱዳን ክንሓልፍ ከለና ድማ፣ ኣብዚ ሕጂ እዋን ግጭት ሱዳን 3 ዓመታት ክመልእ ኣብ ዝተቓረበሉ ግዜ፣ ኣብ ሱዳን ኣብ 3 መዓልቲ ጥራይ 6,000 ሰባት ከም ዝተቐትሉ ሕቡራት ሃገራት ጉዳይ ናይዚ ኣቃሊዕዎ ኣሎ። ናይዚ ዘሕዝን ዜና እውን ናባኹም ክነቕርበልኩም ኢና። ብተመሳሳሊ ዜና፣ ካብ ኩነታት ሱዳን ከይወጻና፣ ኣብ ሱዳን ሕቡራት ሃገራት ዝርከብዎም ሓሙሽተ ውድባት ጾም ረመዳን ቅድሚ ምእታዉ ግጭት ደው ክብል ጸዊዖም ኣለዉ። ንግስነት ስዑዲ ዓረብ ኣብ ሶማልያ መዓስከር ሓይሊ ባሕሪ ክተቑም ከም እትደሊ ተገሊጹ ኣሎ። ክቡራት ተኸታተልትና፣ እዝን ካልእን ሓበሬታ ናባኹም ክነብሎ ኢና። ሸር፣ ላይክ፣ ሳብስክራይብ እንዳገበርኩም ቤተሰብ ኩኑ። እዚ ሚድያ በትሪ ሓቂ እዩ። ክቡራት ተኸታተልቲ፣ ሕጂ ድማ ናብ ዝርዝር ዜና ክንሓልፍ። መንግስቲ ኢትዮጵያ ኣብ ከባቢ ቡሬ ዓሰብን ዶብ ትግራይ ኤርትራን ብድሮን ተሰነየ ዳህሳስ ይገብር ከም ዘሎ ተገሊጹ። መንግስቲ ኢትዮጵያ ኣብ ሰሙን እዚ ጀትን ድሮናትን ተሰነየ ኣብ ዶባት ኤርትራን ኢትዮጵያን ሓይሊ ኣየር ኢትዮጵያ ዳህሳስ ይገብር ከም ዘሎን እግረኛ ሰራዊቱ ድማ ብግንባር ቡሬን ዓሰብን ዶባት ትግራይ ኤርትራን የጸግዕ ከም ዘሎ ተገሊጹ። እዚ እቲ ዝፍራሕ ዝነበረ ውግእ ኤርትራን ኢትዮጵያን ኣብ ዘሰክፍ ኩነታት ይብርኽ ከም ዘሎን ህዝቢ ድማ ኣብ ሻቑሎት ከም ዝርከብ ተሓቢሩ ኣሎ። እዚ ኣብ ዝሓለፈ ኣዋርሕ መንግስቲ ህግደፍን ብልጽግናን ዳርባ ቃላትን መግለጽታትን ከካይዱ ከም ዝጸንሑ ዝፍለጥ ኮይኑ፣ እቲ ኩነታት ተቐይሩ ወተሃደራት ኢትዮጵያ ናብ ትግራይን ናብ ዶብ ኤርትራን ቡሬ ዓሰብን ድሩዓት ታንክታትን ተተኮስቲ ጠያይትን ዘበናዊ ጠበናጁን ወተሃደራትን ዝሓዛ መኻይን ናብቲ ቦታ ብለይትን ቀትርን ይውሕዛ ከም ዘለዋ ተገሊጹ ኣሎ። እዚ ኣብ ዝሓለፈ የካቲት 7 2026 ወጻኢ ጉዳያት ኢትዮጵያ ጌድዮን ጢሞቴዎስ ሰራዊት ኤርትራ ኣብ ውሽጢ ግዝኣት ኢትዮጵያ ከም ዝርከብን ከምኡ ድማ መንግስቲ ኤርትራ ንተቓወምቲ መንግስቲ ኢትዮጵያ ዝኾኑ ጉጅለ ፋኖን ህወሓትን ካልኦት ዕጡቓትን የሰልጥንን የዕጥቕን ከም ዘሎ ኢሉ ከም ዝኸሰሰን ደብዳቤ ናብ ዑስማን ሳልሕ ከም ዝለኣኸን ዝፍለጥ እዩ። ኣብዚ ሕጂ እዋን መንግስቲ ኢትዮጵያ ኣብ ክልል ኣምሓራ ጎንደር፣ ሸዋ፣ ኣብ ክልል ሶማልያ ዝነበሩ ወተሃደራቱ ጸራሪጉ ናብ ዶባት የጸግዕ ከም ዘሎን ኣብቲ ቦታ ሓያል ወጥሪ ሰፊኑ ከም ዝርከብን ተፈሊጡ። ከምኡ እውን ኣብ ሰሙን እዚ ኣብ ዶባት ኤርትራ ብድሮናትን ተሰነየ ዳህሳስን ስለያ መንግስቲ ኢትዮጵያ ይገብር ከም ዘሎ ክፍለጥ ተኻኢሉ ኣሎ። ዝጓሃሃር ዘሎ ዳርባ ቃላት ኢትዮጵያን ኤርትራን ናበይ ከምርሕ ብዝብል ህዝቢ ኣብ ሻቑሎት ከም ዝርከብ ተገሊጹ። ኣብ 2018 ብፍቕራዊ ቃላት ዝተወዳደሱ፣ ብህዝብታት ኤርትራን ኢትዮጵያን ሕብረተሰብ ዓለምን ዝተመጎሱ፣ ኣብ ጸበባ ቅድሜኻ ኣብ ድማዕ ምሳኻ ተባሂሎም ቀለበት ኪዳን ዝኣሰሩ መራሕቲ ኤርትራን ኢትዮጵያን ብቓላት ካብ ዝወራወሩን ሕድሕዶም ካብ ዝዘናጠሉን ነዊሕ ኮይኑ ኣሎ። ኣብዚ ቀረባ ግዜ ከኣ እቲ ዳርባ ቃላት እናነሃረ መጺኡ። ኢትዮጵያ ኤርትራ ንዝተወሰነ ግዝኣት ኢትዮጵያ ተቖጻጺራ ኣላ፣ ንተቓወምቲ መንግስቲ ፈደራል ተዕጥቕ ኣላ፣ ተሰልጥን ኣላ ክትብል ንዘቕረበቶ ክሲ ኤርትራ ሓሶትን ፈጠራን ብምባል ነጺጋቶ ኣላ። ሚኒስትሪ ጉዳያት ወጻኢ ኢትዮጵያ ብቐዳም 7 ለካቲት 2026 ናብ መዘንኡ ዑስማን ሳልሕ ኣብ ዝለኣኾ ደብዳቤ፣ ሰራዊት ኤርትራ ተቖጻጺርዎ ካብ ዝበሎም ሉዓላዊ ግዝኣት ኢትዮጵያ ክስሕብን ንዘተ ድልው ክኸውንን ሓቲቱ ነይሩ እዩ። ሚኒስትሪ ዜና ኤርትራ ወሲኹ ከም ዝሓበሮ ድማ ብ10 ለካቲት 26 ኣብ ዝሃቦ ምላሽ፣ ኤርትራ ኣብ ትርጉም ኣልቦ ምስሕሓብ ነዳድን ምውሳኽን ነቲ ኩነታት ንምግዳድን ተበግሶ ኮነ ድሌት ከም ዘይብላ ኣፍሊጡ ኣሎ። እዚ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ናይ ቃላት ኲናት ስለምንታይ ሕጂ ዝጋደድ ዘሎ፣ ንመጻኢ ኸ ናበይ ከምርሕ እዩ ዝብል ተንተንቲ ፖለቲካ ዝተፈላለየ ርእይቶ ይህቡ ኣለዉ። ሕጂ ድማ ክቡራት ተኸታተልትና ናብ ኩነታት ሱዳን ክንሓልፍ። ኣብ ሱዳን ኣብ ሰለስተ መዓልቲ ጥራይ 6,000 ሰባት ዝተቐትሉላ ከተማ፣ ሕቡራት ሃገራት ነዚ ጉዳይ እዚ ኣቃሊዕዎ ኣሎ። ዕጡቕ ሓይሊ ዳዕመ ሰሪዕ ሱዳን ኣብ ዝሓለፈ ዓመት ንከተማ ኣልፋሸር ኣብ ዝተቖጻጸረሉ እዋን፣ ኣብ ውሽጢ ሰለስተ መዓልታት ጥራይ ልዕሊ 6,000 ሰባት ከም ዝተቐትሉ ኣብ ጸብጻብ ሕቡራት ሃገራት ዘጠቕሱ ግዳያት መሰኻኽር ዓይኒ ኣቃሊዖም ኣለዉ። ኣብ ዝሓለፈ ጥቅምቲ ኣባላት ዳዕመ ሰሪዕ ኣብ ህንጻ ዩኒቨርሲቲ ተዓቒቦም ኣብ ልዕሊ ዝነበሩ 1,000 ሰባት ተኹሲ ኣብ ዝኸፈተሉ እዋን፣ ሬሳታት ናብ ኣየር ክነጥር ከም ዝተራእየን፣ ነዚ ጉዳይ እዚ ድማ ሓደ ውልቀ ሰብ ከም ዝረኣየን፣ ካብ ሓደ ሆረር ናይ ፍርሒ ፊልም ዝተወስደ ምርኢት እዩ ነይሩ ክብል እውን ምስክርነቱ ሂቡ ኣሎ። እቲ ጸብጻብ ጅምላዊ ቅትለት፣ ስቅያት፣ ጭውያን ኣብ ልዕሊ ሰላማውያን ሰባት ዝተገብረ ጾታዊ ዓመጽን ዝምልከት መርትዖታት ይጠቅስ። እዚኦም ድማ ገበናት ኲናትን ኣንጻር ሰብኣውነትን ዝሕሰቡ እዮም ይብል። ዳዕመ ሰሪዕ ብዛዕባ እቲ ጸብጻብ ርእይቶ ኣይሃበን። እንተኾነ ቅድሚ ሕጂ ንዝቐረበሉ ተመሳሳሊ ክስታት ክነጽግ ጸኒሑ እዩ። ዳዕመ ሰሪዕ ሱዳን ኣብ መንጎ ምድብ ሰራዊት እታ ሃገርን ሓይልታት ዳዕመ ሰሪዕን ዳርጋ ሰለስተ ዓመት ዝቐጸለ ናይ ስልጣን ንሕንሕ ክትሳቐ ጸኒሓ እያ። እቲ ዝካየድ ዘሎ ኲናት ሕድሕድ ኣማኢት ኣሽሓት ሰባት ዝቐተለን ዝቐዘፈን ክኸውን ከሎ፣ ልዕሊ 13 ሚልዮን ሰባት ድማ ካብ ገዝኦም ካብ መረበቶም ክፈናቐሉ ኣገዲዱ ኣሎ። ኣብ ልዕሊ ደቂ ተባዕትዮ፣ ደቂ ኣንስትዮን ህጻናትን ዝፍጸም ሰፊሕ ጾታዊ ዓመጽ ከም መሳርሒ ኲናት ከገልግል ጸኒሑ እዩ ይብል ዝወጸ ብሕቡራት ሃገራት ምስክር ዓይኒ። ክልቲኦም ሰራዊት ይኹኑ እቲ ዕጡቕ ጉጅለ ግፍዒ ብምፍጻም ክኽሰሱ ጸኒሖም ኣለዉ። ኣሜሪካን ሁማን ራይትስ ዎችን ዳዕመ ሰሪዕን መሻርኽቱን ምልሻታትን ኣብ ምዕራባዊ ዞባ ዳርፈር ኣብ ልዕሊ ህዝቢ ማሳሊትን ካልኦት ዓረብ ዘይኮኑ ማሕበረሰባትን ምጽናት ዓሌት ከም ዝተፈጸሙ ይገልጹ። እንተኾነ ኣብ ቀረባ እዋን ዝወጸ ጸብጻብ ሕቡራት ሃገራት ግን ንኸምዚ ዝበለ ክሲ ደው ኣቢልዎ ኣሎ። ኣብ ዳርፉር እትርከብ ወሳኒት ከተማ ኣልፋሽር ን18 ኣዋርሕ ኣብ ትሕቲ ከበባ ኣትያ ነይራ እያ። እዚ ድማ ኣብ ግጭት ሱዳን ካብቶም ኣዝዮም ዘስካሕክሑ ዛንታታት ዝተራእየሉ ቦታ እዩ። ብመሰረት ሓበሬታ ቤት ጽሕፈት ሰብኣዊ መሰላት ሕቡራት ሃገራት፣ ኣብ መወዳእታ 2025 ኣብ ሰሜናዊ ግዝኣት ሱዳን ኣብ ምብራቓዊ ጫድን ልዕሊ 140 ግዳያት መሰኻኽርን ብዛዕባ ዝተፈጸመ ግፍዒ ምስክርነቶም ሂቦም ኣለዉ። ኣብተን ቀዳሞት ሒደት መዓልታት ናይቲ ኣብ ልዕሊ ኣልፋሽር ዝተፈጸመ መጥቃዕቲ፣ ኣብ ውሽጢ እታ ከተማ ጥራይ ብውሕዱ 4,400 ሰባት ከም ዝተቐትሉን ልዕሊ 1,600 ካልኦት ድማ ካብታ ከተማ ክሃድሙ እንከለዉ ኣብ መንገድታት ተቐቲሎም ይብል እቲ ብሕቡራት ሃገራት ዝወጸ መግለጺ። እቲ ልክዕ መጠን ናይቲ ንሓደ ሰሙን ኣብ ዝቐጸለ መጥቃዕቲ ዝሞቱ ሰባት ግን ብዘየወላውል ካብዚ ኣዝዩ ዝለዓለ እዩ ይብል እቲ ጸብጻብ ወሲኹ ከም ዝሓበሮ። ብተመሳሳሊ ዜና፣ ሱዳን ሕቡራት ሃገራት ዝርከብዎም ሓሙሽተ ውድባት ጾም ረመዳን ቅድሚ ምእታዉ ግጭት ደው ክብል ጸዊዖም ኣለዉ። ሓሙሽተ ዓለምለኻውያን፣ ኣህጉራውያን፣ ዞባውያን ውድባት ዘጣመረ ጉጅለ ብሓሙስ ኣብ ዘውጽኦ መግለጺ፣ ናብ ሱዳን ዝኣቱ ዘሎ ኣጽዋርን ተዋጋእትን ተተኮስትን ደው ንኽብል፣ ካብ ግጭት ንምሕያብን ሰላማውያን ሰባት ንምክልኻልን ቅድሚ ጾም ረመዳን ምእታዉ ዝተወሃሃደ ስጉምቲ ክውሰድ ጸዊዖም ኣለዉ። እቲ ንሕብረት ኣፍሪቃ፣ ኢጋድ፣ ሊግ ሃገራት ዓረብ፣ ሕብረት ኣውሮጳን ሕቡራት ሃገራትን ዘጣመረ ጉጅለ፣ እቶም ንተዋጋእቲ ጉጅለታት ከስምዑ ዝኽእሉ ኣካላት፣ ቀረብ ኣጽዋር ተዋጋእትን ካልእን ደው ብምባል፣ ንሱዳን ካብቲ ዝቕጽልን ዝብትናን ዘሎ ግጭት ንምድሓን ኣበርክቶ ንምግባር ተረኦም ክጻወቱ ኣለዎም ኢሉ ኣሎ። እቲ ጉጅለ፣ እቲ ግጭት እናዓረገ ብምኻዱ ዝተሰምዖ ዓቢ ስክፍታ ብምግላጽ፣ ተወሳኺ ምንህሃር ናይቲ ኩነታት ብምጥቃም ኣዕናዊ ኣጽዋር ውግእ ብቕጽበት ደው ክብል ጸዊዑ ኣሎ። ሰላማውያን ሰባት ንጾር ናይቲ ኲናት ይስከምዎ ከም ዘለዉ እውን ኣጠንቂቑ ኣሎ። እቲ ኣብ ሚያዝያ 2023 ኣብ መንጎ ሰራዊት ሱዳንን ዳዕመ ሰሪዕን ዝተወልዐ ኲናት ሳልሳይ ዓመቱ ክተምም ተቓሪቡ ኣሎ። ከም ሳዕቤኑ ብዓሰርተ ኣሽሓት ዝቑጸሩ ሰባት ከም ዝተቐትሉን እኳ እንተተገልጸ፣ ገለ ትካላት ነጻ ተንተንትን እቲ ሓቀኛ ቁጽሪ ብኣማኢት ኣሽሓት ክኸውን ከም ዝኽእል እዮም ዝሕብሩ። እቲ ሕቡራት ሃገራት ሓደ ካብ ዝበኣሱ ሰብኣዊ ቅልውላዋት ዓለምና ኢሉ ዝገለጾ ግጭት ሱዳን፣ ንልዕሊ 33 ሚልዮን ሰባት ኣብ ትጽቢት ሰብኣዊ ሓገዝ ከውድቖም እንከሎ፣ ልዕሊ 13.6 ሚልዮን ድማ ካብ መረበቶም ክመዛበሉ ኣገዲድዎም ኣሎ። እቲ ብዓለም ለኻውያን፣ ኣህጉራውያን፣ ዞባውያን ውድባት ዝተጣየሰ ጉጅለ፣ ብሕልፊ ኣብ ዞባ ካርዱፉን ኣልባሕር ኣልኣዝራቕን ዝካየድ ዘሎ ኩነታት ኣዝዩ ዘሰክፍ ምዃኑ ገሊጹ ኣሎ። መጥቃዕቲ ድሮናት፣ ህዝቢ ብብዝሒ ዝጥቀመለን ከባቢታት ምኽርዳን፣ ኣብ ከም ሆስፒታላትን ኣብያተ ትምህርትን ማእከላት ረድኤትን ዝኣመሰለ መሰረተ ልምዓታት መጥቃዕቲ ይፍጸም ከም ዘሎ እውን ወሲኹ የብርህ። ናይ መወዳእታ ዜና። ንግስነት ስዑዲ ዓረብ ኣብ ሶማልያ መዓስከር ሓይሊ ባሕሪ ክትተክል ከም እትደሊ ተገሊጹ። ሶማልያን ስዑዲ ዓረብን ኣብ ሰሜናዊ ምብራቕ ገማግም ባሕሪ እታ ሃገር መደብር ሓይሊ ባሕሪ ንምቋም ከም ዝተዘራረባ ተፈሊጡ ኣሎ። ኣብዚ እዋን እስራኤል ንሶማሊላንድ ከም ሉዓላዊት ሃገር ኣፍልጦ ድሕሪ ምሃባ፣ ዞባዊ ወጥሪ ሰፊኑሉ ዘሎ እዋን እዩ እቲ ዝርርብ ተኻይዱ። ክሳብ ሕጂ ብዛዕባ እቲ ዝርርብ ወግዓዊ ዝርዝር መግለጺ ኣይተዋህበን ዘሎ። ንግስነት ስዑዲ ዓረብን ሶማልያን ኣብ ቀረባ እዋን ኣብ ሪያድ ርክባተን ብምጥንኻር ምክልኻል ንምቋምን ዝዓለመ ስምምዕ ፈሪመን ምንባረን ይዝከር። ሶማልያን ስዑዲ ዓረብን ኣብ መንጎአን ናይ ምክልኻልን ወተሃደራዊ ምትሕግጋዝን ንምሕያልን ስምምዕ ምርድዳእ በጺሐን ከም ዝፈረማ ተገሊጹ ኣሎ። ሚኒስትሪ ምክልኻል ሶማልያ ከም ዝገለጾ፣ እቲ ስምምዕ ኣብ መንጎ ክልቲአን ሃገራት ዘሎ ጸጥታዊ ምትሕብባር ንምስፋሕን ንምዕማቑን ኣብ ዞባ ቀይሕ ባሕሪ ምርግጋእ ንምፍጣርን ዝዓለመ ምዃኑ ገሊጹ እዩ። ሶማልያ ኣብ ጥሪ ምስ ሕቡራት ኢማራት ዓረብ ዝተገብረ ኩሉ ስምምዓት ጸጥታን ምክልኻልን ድሕሪ ምስራዛ፣ ናብ ንግስነት ስዑዲ ዓረብን ቀጠርን ከም ኣማራጺ መሻርኽቲ ጸጥታ እናጠመተት ትኸይድ ከም ዘላ ተንተንቲ ፖለቲካ ይገልጹ። ክቡራት ሰማዕትና፣ ዕለታዊ ዜና እዚ መስል ነይሩ። ስለ ምክትታልኩም ኣዚና ኢና ነመስግን። ላይክ፣ ሸር፣ ሳብስክራይብ ኣብ ምግባር ኣይትዘንግዑ። ደሓን ሕደሩ። ልዋም ለይቲ።